ዓርከይ። ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ሕጂ ምስ ነርስ ሰናይ ኣርኣያ ኢና ዘሎና። ነርስ ሰናይ ኣርኣያ ኣብ ምውድዳን ነዊሕ ተመክሮ ዘለዎ እዩ። እሱ ጥራይ ዘይኮነ ፍሉያት ኣጋጣሚታት እውን ከዕልለና እዩ። ሕራይ ሰናይ፣ መጀመርያ ምስ ተኸታተልቲ ኤሪትሪያን ሚድያ ኔትወርክ ክትላለ። ኦኬ፣ ሰናይ ኣርኣያ ገብረመድህን እበሃል። ተወልደ ዝዓበኹሉ ማይ ተበናይ። ደረጃ ትምህርተይ ነርስ መወለዳን ኣባል ሳልሳይ ዙርያ ሃገራዊ ኣገልግሎት። ተወልደ ዝዓበኹሉ ማይ ተበናይ፣ ሞያይ ከኣ ነርስ መወለዳን እዩ። ራይት። ናብዚ ሞያ ብኸመይ ኢኻ ኣቲኻ? ኦኬ፣ ናብዚ ሞያ ሓደ እቲ ፊሊንግ ማለት ካብ ህፃንነተይ ኣትሒዘ እቲ ናይ ሕክምና ድሌት ነይርኒ። ሓፈሻዊ ግን ኣብ ሳልሳይ ዙርያ ሃገራዊ ኣገልግሎት ምስ ከድኩ ኣብኡ ብመምህርና የገልግል ነይረ። ካብኡ ምስ ተመለስኩ ከዓ ኣብ መምህር ኮይነ ኣብ ሕምብርቲ ዞባ ማእከል ንኡስ ዞባ ጋላነፍሒ ኣብ ሕምብርቲ ከም መምህር ኮይነ ዝሰርሕ ነይረ። ከምቲ ኩሉ ዝፈልጦ ከዓ ብ98 ወራር ወያነ ማለት እዩ። ኣብኡ ናብ እቲ ዝነበርኩ ኣሃዱ ተመሊሰ ግቡኣይ እንዳፈፀምኩ ከለኹ ኣብ 2001 ማትሪክ ተፈቲነ። ሕልፈኒ ንዩኒቨርሲቲ ዘእትወኒ ዕድል ስለ ዝረኸብኩ ከዓ ትኺለ ንኣስመራ ዩኒቨርሲቲ መፅየ። ከምቲ ዝሓሰብክዎ ኣይኮነለይን። ኣብ ተመሊሰ ኣብ ሚኒስትሪ ጥዕና ኮሌጅ ነርስ ከም ፋይናንስ ኮይነ ዝሰርሕ ነይረ። ከምኡ እንዳሰራሕኩ ኮይነ እቲ ዝነበርክዎ ኣሃዱ ከዓ ናይ ትምህርቲ ዕድል ስለ ዝኸፈተለይ ኣብ 2008 ናይ ነርስ መወልዳን ዕድል ትምህርቲ ረኺበ። 3 ዓመት ተማሂረ ደረጃ ነርስ መወልዳን ተመሪቐ ከዓ ስጋዕ ሕጂ ሃገረይን ህዝበይን ኣገልግል ኣለኹ። ኣብዚ ከምኡ ኢሉ ከሎ ሓደ ሰረት ነይርኒ ኣብቲ ዝቐደመ ኣብ ኮር 271 ቀዳማይ ክፍለ ሰራዊት ከለኹ ኣብ 99 ካልኣይ ወራር ኣብ ምጅማሩ ግዜ ማለት እዩ ናይ ኣጋር ሓኪም ትምህርቲ ዕድል ረኺበ። ኣብ ዓላ ደረጃ ኣጋር ሓኪም ናይ 3 ወርሒ ትምህርቲ ተዋሂብና። ኣብቲ ዝነበርኩ ኣሃዱ ከዓ ከም ኣጋር ሓኪም ኮይነ ከዓ የገልግል ነይረ። እሱ ጸሊኒ ክኸውን ይኽእል። እስከ ፍሉይ ዘጋጠመካ ነይሩ ናይ ሓንቲ ነፍሰ ጾር። እስኪ ብዛዕባ እዚ ኣለና። ሸሓ ዝበሃል ዓዲ ከባቢ መንደፈራ እቲ ዓዲ ሳልሳይ ወራር ተወዲኡ ምስ መጻና ኣነ ሓደ ኣንበስ ዝበሃል ነይሩ ካልኣይ ሓንቲ ኣደ ፍጹም ተጻዒራ። ሓቂ ምዝራብ ሓይሽ ወላ ሓንቲ ኣምር ኣጋር ሓኪም ተማሂርካስ ነቲ ሰራዊት በየንቲ እቲ ቁስሊ ትሕክም ካብ ቀዳማይ ረድኤት ዘይሓልፍ ተመክሮን ትምህርትን እዩ ነይርና። ሓፈሻዊ ግን እቲ ምሳይ ዝነበረ ወዲ እውን እቲ ኣንበስ ዝበሃል ብድፍረት ኢና ኣቲናዮ። ኣብያተን ኣቢልና ነዚ ሕጂ ፋንዳል ንብሎ ጸቒጥካ ገለገለ ዝግበር እንታይ ይበሃል ወላ ሓንቲ ኣምር ኣይነበረናን። ኣነ ኢቭን ነፍሰ ጾር ተቐሊዓ ሪኤ ኣይፈልጥን እየ ቅድሚ ምጽቀጥ ኣይድኒ ከብዳ እዚ ፋንዳል ንብሎ ሕጂ ምጸቐጥናዮ እቲ ኣብ ኢዱ ጸንሐ ወፂልና ኢቭን ሕጂ ብሂወት ኣሎ። ኣብ ሕጂ ሸሓ ኣብቲ ግዜ እቲ ሓደ ንመንደፈራ ንክትመጽእ ብጣዕሚ ርሑቕ እዩ። ካባና መፂኦም እዮም ድሕከሙ ነይሮም። እቲ ሰራዊት ኮይንካስ ነቲ ሰራዊት ጥራይ ኣይኮንካን ተገልግል፣ እንተላይ ነቲ ህዝቢ ማላርያ ነይሩ፣ ዲያርያ ገለ እዚ ኮሚኒካብል ክስታት ውፅኣት ዓሶ። ውፅኣት ዓሶ ትሪት ንገብሮም ነይርና ኢና ኣብኡ ከለና። እዚ ናይ ሕርሲ ዝበሃል ግን መጀመርያ ዝረኣኽዋ እዛ ንብላ ዘለና ኣደ እያ። እሳ ከዓ ብድፍረት ከምኡ ከም ዝግበር ከማን ኣንበስ ኢና ክስታይ ገይርኒ። እቲ ኣንበስ ትብሎ ዘለኻ ሽዑ ምሳኻ ነበረ ድዩ? እዋ ሓኪም ከማይ ነይሩ። ምሳኻ ነይሩ። ምሳይ ብሓንሳብ ወዲ ሓደ እዩ ነይሩ። እዋ። ሕጂ እቲ ፋንዳል ዝበሃል ደሓር ምስ ተምሃርኩ እቲ MCA እቲ ናይ መወልዳን ትምህርቲ ምስ ተምሃርኩ ከምኡ ከም ዝግበር ብቲዮሪ ደሓር እየ ተማሂረ። ቅድም ግን ፕራክቲካሊ ርእየ ክብል እኽእል። ዝኾነ ኣምር ኣብ ዘይነበረካ እዋን ኢኹም ነዛ ኣደ ኢቭን ኣብቲ ዓዲ እንታይ ነይረን መሲልካ እዘን ኣዴታት መወልዳን ዝኾነት ኣደ እውን እቲ ፕሮሰስ ይሓልፍዎ ስለ ዝኾና እንታይ እቲ እንታይ ባል ይፈልጦ እየን። እሳተን ከምቲ ትራዲሽናል ከምቲ ባህላዊ ዝግበር ብዙሕ ነገራት ፈቲነን ኣቢለን እንታይ ኢና ንብሎ ኣብዚ ምስ ተምሃርና ከምዚ ደንጉዩ እቲ ህፃን እቲ ንምውፃእሲ እቲ ናፅላስ ደንጉዩ ጀስት እዛ ዝወሰድናያ ስጉምቲ ከብዳ ንድፋ እያ ተባሂልና። ፋንዳል ማለት እዩ እቲ ምሳሌ ንዓ ደፊእናያ ወፂልና። ናይ ብሓቂ እቲ ሚራክል ክስታይ እያ። ናይ ብሓቂ እያ ትገርመኒ እታ ንቡር ድዩ ነይሩ እቲ ዕሸል? ሕጂ ንቡር እዩ ነይሩ ክትብል ዝተፋሊክ እዩ ክትብል ትኽእል ኢኻ። ሓፈሻዊ ግን ኣምር ስለ ዘይነበረና ንቡር እዩ ነይሩ ክንብል ንኽእል፣ ብሪጅ ነይሩ ክንብል ንኽእል፣ ብዙሕ ነገራት I don't know ክስታይሲ የብለይ። ኣብ ዓዲ ፀዊዖምኩም ድዮም ወላ? እወ፣ ሓካይም ኣለዉ ኣብዚ ተባሂልና። እቶም ዓዲ ከም ዝበልኩኻ ከምዚ ሎሚ ይኮነኑ። ንሕና ኢና እቶም ሓካይሞም ነርና። ድኾነ እቲ ኮሚኒካብል እዚ ውፅኣት መፅእ፣ ተንባስ መፅእ፣ ዓሰቡ ንባዕሉ ገለ ንሕና ኢና ምስ ተመክሮ ናይቲ ሰራዊት ዝነበረና። ልክዕ ከምቶም ኣባላትና ከምኦም ጌርና ነቲ ህዝቢ ከዓ ነገልግል ነርና ኢና እቲ ግዜ እቲ። ረኺብካዮ ትፈልጥ ዶ ታደ? ታደ ኣይረኸብኳን፣ እቲ ቆልዓ ግን ረኺበ እየ። ብኸመይ ረኺብካዮ? ኣብ እንዳ ኣውቶቡስ እየ ረኺበ። ብኸመይ ተላሊኹም? ሓንቲ ኣብኡ ኣነ እውን ክዝክር ኣይከኣልኩም። ሕጂ ጎቢዙ ገለ መለ እዩ። እቲ ዕዳጋ ሓሙስ እንዳ ኣውቶቡስ ኣብኡ ሰላም ኢላትኒ፣ እዚ ትፈልጦ ዶ ኢላትኒ። ዋ፣ ኣይፈለጥኩም ገለ ኢላ። እቲ ሓደ ግዜ ከምዚ ከምዚ ዝገበርኩም ኢኹም ገለ ገለ ኢላስ፣ ዋ፣ ገሪሙኒ። እኹል ሰብ ኮይኑ ገለ ገለ። ናይ ባዕቂ። ሽዑ 15፣ 16 ዓመት ገይሩ ነይሩ ክኸውን ይኽእል። ኣብቲ ግዜ እቲ ወዲ 15፣ ወዲ 16 ዓመት ነይሩ ክኸውን ይኽእል። ምስ ኣዲኡ ግን ኣይተረኸብኩም። ኢቭን ዋላ ና ዮናስ ኣብ ሕጂ ይሕሱኒ ተዘሪኣ እውን ኣይመለለኽዋ። ብእንታይ ይበሃል? ሓፂር እዋን። እወ፣ ናይ ሓፂር እዋን እዩ ከም ዝብሎ። ትመላለስዋ ዶ ነይርኩም ሽዑ ምስ ገላገልኩማ? እንታይ ነይሩ? ማለት ባህሪ ናይቲ ዓዲ፣ ናይ ህዝብና፣ ናይ ኩሉ ህዝብና ሰራዊቱ ፈቱ እዩ። ዝኾነ ውራያት ክገብር ከሎ፣ ዝኾነ ኣጋጣሚታት ክገብር ከሎ ሰራዊቱ ካብቲ ዕድሙ ፈልዩ ኣይርእዮን እዩ። ሕጂ ከምኡታት ዕድመታት ይገብሩ እዮም። ከም ዝበልኩኻ ከዓ እቶም ሕክምና ከዓ ጥቡቕ ምስቲ ገባር ጥቡቕ ርክብ ስለ ዝነበረ ኣብ ዝኾነ ውራያቶም ኣይፈልዩናን እዮም ነይሮም። ሕጂ ልክዕ እዛ ድምላጋ ዘለና ኣደ ከዓኒ ከምቲ ገዓልቲ ዝበሃል ገለ ኩሉ ተመላሊስና ኢና። ግን ሓቂ ምዝራብ ተሓየሽ እዚኣ ኢለ ሕጂ ክተለልያ ኣይትኽእልን። ክተለልያ ኣይክእልን። ሽዑ ኸ ንሳ እንታይ ኢላትኩም? እንታይ እሞ ፍሉይ ነገር እዩ በቃ። ልክዕ ከምዚ ሓደ እቲ ህዝባዊ ግንባር ታሪክ ኣለዎ እንዲ። ኣብ ህዝባዊ ግንባር፣ ኣብ ሕክምና ህዝባዊ ግንባር ዝበፅሐስ ኣብ ህዝብናስ ወይ ድሕን እዩ ዝብል ፍሉይ ክስታይ ዘለዎ ብፀንሒ ታሪክ እዩ እዚ። ንሕና ግን ፈሊጥና ኣይኮነን። ሓቂ ምዝራብ ሓይሽ ወይ ኣባላት ህዝባዊ ግንባር ስለ ዝኾንና ወይ ኣባላት ፍሉያት ነገራት ኮይንና ኣይኮነን። እዚኣ ኣጋጣሚ እያ። ኢቭን ደጊመ ክነግረካ፣ እቲ ኣጋጣሚ እቲኣ ሲ ፋንዳል ከም ዝግበር ወላ ሓንቲ ኣምር ኣይነበረን። በቃ እቲ ኣንበስ ከምዚ ንግበራ ንጥቀጣ ዶ ንድፋዮ ገለገለ ኢልኒ። ደፊነ ወፂልና እቲ ቆልዓ። ዕልል ኢልኩም ሽዑ። ዕልል ኢልና ማለት። ብድሕሪኡ ኢኻ ሕጂ እዚ ናይ ሞያ መወልዳን ትምሃር ዘለኻ? ድሕሪ ከምዚ ኣቐዲመ ዝነገርኩኻ ኣብ 2008 እየ ኮሌጅ ነርስ ቅድሚኡ ከምዚ ኣቐዲመ ዘዕለልኩኻ ከም ፋይናንስ ኮይነ ዝሰርሕ ነይረ ኣብ ኮሌጅ ነርስ። እታ ዕድል ናይ ትምህርቲ ከዓ ሸዓ ተዋሂባትኒ 3 ዓመት ተማሂረ። ብዙሕ እንዲ ደጋጥመካ እዚኣ ከም ፍልጥ እየ ዝዝክራ እዛ ኣጋጣሚ እዚኣ ገለ ደይ ትፈልጥ ከለኻ ገለ እቲ ህዝቢ ከዓ ሙሉእ በቃ ቅድሜና ዝነበሩ ተጋደልቲ ድዮም ገለ ፅቡቅ ሽም እዩ ዘለዎ። ብሕክምና እዚ ኩሉ ሰብ ዝፈልጦ እዩ። እዚ ልክዕ ከምኡ ዓይነት ገይረን እተን ኣዴታት ንዑ በጃኹም ከምዚ ኮይናትና ገለ ገለ ኢሎም ክፅዋዕና ከለዋስ ንስኻትኩም ኣጋር ሓካይም ኢኹም፣ ግን ህይወት ከተድሕኑ እውን ክኢልኩም ኣለኹም ማለት እዩ። እዋ። ኣሃ፣ ፅቡቅ። ድሓር ብትምህርቲ ምስ ቀሰምካዮ እቲ ሞያ ከመይ ተነፃፅሮ ክልቲኡ? ሓፈሻዊ ትገብሮ ነገር ስለ ዘይብልካ እቲ ድልየት እቲ ክስታይ እዩ። ኣብ ሕክምና ምስ ተማሃርካ ግን ከቢድ እዩ። ንሓደ ሕሙም ብዘይ ናቱ ፍቓድ፣ ብዘይ ዋላ ንትገብሮ ንትኽእሎ ነገር እቲ በቲ ሜዲኮ ሌጋል ድበሃል ከቢድ እዩ። እቲ ዝወሰድናዮ ሪስክ ሕጂ ተመሊስካ ኣብቲ ምስ ተማሃርካ ከቢድ እዩ። ዝግበር ነገር ስለ ዘየለ እቲ ግርህና ነይሩ ክኾነለይ ኢልካ ከዓ ብቕንዕና ስለ ዝገበርካ እግዚኣብሔር ተሓዊስዎ ከዓ ቀኒዕና። ሓፈሻዊ ግን ኣብ ሕክምና መፂኻ ሕጂ ናትካ ለበል ኣለዎ። ንኣብነት ኣነ ነርስ መወልዳን እየ፣ CS ክገብር ኣይክእልን እየ። ገለ ሰባት CS ዝገብሩ ክህልዉ ይኾኑ። ኣብ ሕጊ መፂኻ ግን ዝያዳ ሊያብል ተሓተትቲ እዮም። ምናልባት ብሪጅ ነይሩ ክኸውን ይኽእል፣ ማለት ብመቐመጪኡ መፂኡ ክኸውን ይኽእል፣ ወይ በቲ ሴፋሊክ ንብሎ ብርእሱ በቲ ንቡር መፂኡ ክኸውን ይኽእል እዩ። ሓፈሻዊ ግን ድሓር ምስ ተምሃርካ ክስታይ ትገብሮ፣ ድሓር ምስ ተምሃርካ ትርድኦ፣ ናትና ዲዩቲ ወይ ናትና ለበል ኣይነበረን እቲ ጉዳይ ኢኻ ክትብል ትኽእል። ኣብ ሳልሳይ መደበር ነቑጣ ኣላ። ኣብቲ ኣፍ ደገ ኣውቶቡስ ቁፅሪ 8 ክትፅበኒ ስራሕ ክመፅእ ደጋጠመትኒ ኣጋጣሚ ኣላ። ሕጂ ሓራስ እያ፣ ነፍሰ ጾር እያ። ልክዕ ክትሓርስ ታክሲ በዚ መፅያ፣ እሳ ልክዕ ቆልዓ ኣብታ ፅርግያ ክበፅሕ ከለኹ እንታይ ይበሃል ኮይኑ፣ ወላ ሓንቲ መከላኸሊ ግላብ እዚ ጓንቲ ኣይነበረኒ፣ ዝኾነ ነገር ኣይነበረኒ። ስለ ዝረኣኽዋ ግን ተኺለ ኣብ ፅርግያ እዩ። ህዝብና ከዓ ብሩኽ እዩ። ኣጋጣሚ ሽዑ ማርያም መዓልቲ እዩ ነይሩ። ድሳለም ድሓልፍ ገለ ብዙሕ ሰብ ነይሩ። ገሊኡ ከቦ ነፀለአን ይኸድንኣ፣ ገሊአን ክስታይ ገብራ። ከምዚታት ኣጋጥመካ እዩ። ኣጋጣሚ ማለት ሲ ኣነ ኣብ ኮች ግድን ደይሰቐልክዋ ወይ ኣብ ዓራት ደይገበርክዋ ደበልክዋ ኣጋጣሚ ተረኣ ኮይኑ፣ ሕጂ ንኣብነት ኣብ ፅርግያ የሕሪስ እያ ነዛ ሰብ እዚኣ። ኣብ ፅርግያ ተቐልቂሉ ደንጉያ ማለት እዩ። ሆስፒታል ኣብ ቀረባኻ እዩ ዘሎ ሎሚ። እያ፣ እዎ። እዚ ናይተን ኣዴታት ድኽመት ክኸውን፣ ምድንጓይ ድኽመት ናታ ክኸውን ይኽእል እዩ እምበር ኩሉ ሓፈሻዊ ትምህርቲ ከም ዝወሃባ ኢና ንፈልጥ። እዋ። እዚኣ ግን ታክሲ ስጋዕ ዝመፅእ ኦልሬዲ ቆልዓ ርእሱ ክስታይ ገይሩ፣ እንታይ ይበሃል ገይሩ፣ ተቐልቂሉ። ዝግበር ነገር ኣማራፂ ይነበረን። ድሓር ፌስታል ግበር ገለ ብለካ እቲ ሰብ። ኣነ ኮሚታት ትኾን ግዜ እውን የብልካ። ተኻቢለ ብኢደይ፣ እንታይ ይበሃል ገይረ ውፅያ፣ ገላጊለ ኣብኡ። ሕጂ ቲር ነይሩ ማለት ማህፀን ብሓይሊ እቲ ቆልዓ ደፊኡ ስለ ዝወፀ ናይ ግድን እታ ፕላሰንታ እንታይ ይበሃል ክትከውን። ሽዑ እውን ዘጋጠመኒ ዮናስ ሓወይ፣ እቲ በዓል ታክሲ ኣነ ስጋዕ ሕጂ ተዝረኽቦ እንድዒ ማኪናይ ከተባላሽወለይ እንድያ ገለ ገለ ኢሉ ክስታይ ገይርኒ ኣቢና። ህዝብና ከም ዝበልኩኻ ጥዑም እዩ። እንጀራ ክትስንክት ሓንቲ ሰበይቲ ትሓልፍ ነይራ። እንጂ ኣዴታትና ነቲ እንጀራ ክስታይ ገብራሉ እየን መስለኒ፣ እዚ ጎማ ገለ ገብራሉ እየን። እወ፣ እወ። እታ ጎማ ናይታ እንጀራ ናይ ጣይታ ገለ መሸፈኒ ድያ ገለ ካብ ጋብ ናብ እየን ክትስንክት እያ ትኸይድ ነይራ። እወ። ምናልባት ብኸምኡ ትመሓደር እውን እያ መስለኒ። ዋ፣ ነዛ ጎማ ከምዚኣ ገይራ ክስታይ ገይራታ። በዓል ታክሲ ኣቢና ናይ ፖሊስ ማኪና ኣጋጣሚ መፅያ፣ ብናይ ፖሊስ ማኪና ገይርና ንኦሮታ ኣምፂና እቲ ዝተረፈ ስራሓት ኩሉ ኣማሊእና ኣላ ማለት እዩ። ደጋጠመትኒ ነገር ካብ ጊንዳዕ ሪፈር ተባሂላቶ መፅያ፣ ግን ጓል ጊንዳዕ እውን ኣይኮነትን። ካብቲ ርሑቕ ከባቢታት እያ ናብ ጊንዳዕ መፅያ። ሕጂ እቲ ዕሸል ኣብ ከብዳ ዝነበረ ናይ ብሪጅ እዩ ብማዕኮሩ እዩ ኣማፃፅኡ። ብመቐመጭኡ። ብመቐመጭኡ። ከምዞም፣ እንታይ ይበሃል እዩ? ከምዞም ሃይድሮሰፋሊክ ዓይነት እዩ እቲ ቆልዓ። እታ ርእሲ ስታክ ገይራ። እቲ ተረፈ ፓርት ናቱ ወፂኡ። እታ ርእሲ ጥራይ ስታክ ገይራ። ዘን፣ ካብ ጊንዳዕ ነስመራ መፅያ። ኣስመራ እውን ነይሮም እቶም ኢንተርን ተምሃሮ ናይ ሜዲሲን ድመሃሩ፣ ዋላ እቶም ሓካይም ገለ ከምታት። ሕጂ ሓፈሻዊ ነዚ ኩሉ እንታይ ይበሃል ክኸይድ ሰለስተ መዓልቲ ገለ ገይሩ። ኣንቲባዮቲክ ተወስዳላ ገለ መወዳእቱ እንታይ ንግበር ክስታይ ብኣቶም ሰባት ኦልሬዲ ሞይቱ እዩ እዚ ሰብ እዚ፣ እዚ ዕሸል እዚ። ኣነ መምህር ገሬ ድመሃረና ሓንቲ ነገር ነይራ። እንታይ ይበሃል ተደኣ ኮይኑ በዚ ናይ ርእሱ በዚ እንታይ ኢና ክንብሎ ብትግርኛ? በዚ ብድሕሪቱ እወ ዓብ ጃጉላር ዝበሃል ክስታይ ኣሎ። ብኡ እንታይ ይበሃል ነእትወሉ እዚ ስትሪንጅ ናይ 50 ሲሲ ነእትወሉ። እቲ ፈሳሲ ደሎ ነውፃዮ ከምዚኣ ጌርካስ ክትወፅእ ትኽእል እያ። እዋ ፅቡቕቲ ሓሳብ እዚኣ ተባሂላ ማለት እዩ። እቲ ናይ ኢንተርንሺፕ ክስታይ ተምሃሮ እዮም ምሳይ ደለዉ። እታ ማይ ስሒብ ኣብ እንዳ ማህፀን ልክዕ እታ ማይ ስሒብናያ ናይ 50 ሲሲ ናይ 50 ኤምኤል እቲ ስትሪንጂ ክልተ ግዜ እኹም ዝሰሓብናሉ ልክዕ እቲ ርእሲ እቲ ኣብኡ መሊኡ ዝነበረ ፈሳሲ ስሒብና ኣውፂና ማለት እዩ። ተኺሉ ሰላሕ ኢሉ ወፂኡ። እቲ ኣንቲባዮቲክ እንታይ ፀረ ነፍሳት መድሃኒት ወሲዳ እታ ኣደ ተማሂራ። እዚኣ ብፍፁም ከዓ ደይርስዓ። ሕጂ ይግበር ይኸውን እዩ እዚ ገለ። ካብ ተመክሮም እቶም መማህራና ቀሊል ተመክሮ ኣይኮኑን ዘለዎም። ቀለልቲ ሰባት እውን ቀሊል ኣብቲ ዓውድስ ቀሊል ፍልጠት ዘለዎም ሰባት ኣይኮኑን። ነርስ መወለዳን ኮይንና ንሕናስ ሕጂ መፁና እዮም፣ ጀርመን መፁና እዮም። ነዚ ፒዞቶሚ ዝበሃል ኣሎ። ንኣብነት ኣብ በኳር ተደኣ ኮይና ታደ ኣብቲ ቀዲድካ ዝግበር ነገር ኣሎ። ነዚ ክንገብር ምስ ረኣየትና እታ ጀርመን፣ ካብ ጀርመን ዝመፁ እዞም ሃመር ገለ ነይሮም። ሰርጀን ዲኻ ኢላቶ። ኣይኮንኩን ኢልዋ። ከምዚ ኩሉ እቲ ደረጃታት መወዳእታ እንታይ ኢኻ ኢላቶ። ነርስ መወልዳን እንዳ ጎየት ከይዳ ነታ ጠርኒፋተን ዝመፀት ፕሮፌሰር፣ ኦ ነርስ መወልዳን ኮሎስ ኤፒዞዶም ክገብር ኣሎ ኢላ ክስታይ ገይራታ። ኦ ናቶም እንታይ ይባል ሕጂ በዞም ሰባት እዚኣቶም ወይ በታ ኮሌጅ ነርስ ዝሓለፈ ሰብ ፐርፌክት እዩ። እዚ ንኣብነት ኣብ ገለ መፅሓፍቲ ኣሎ ኸውን፣ ኣብ ገለ እንታይ ይበሃል። ኣነ ግን መምህረይ ጥራይ እዩ። ተወሳኺ ኢቭን ኣብቲ ክንመሃር ከለና ኣውት ኦፍ እንታይ ይበሃል እያ። ካብቲ ክንመሃሮ ዝግባኣናስ ብኣብነት ዝመፀት ክስታይ እያ። ክንመሃራ ስለ ዝግባኣና ወይ ክንሰርሓ ስለ ዝግባኣና ኣይኮናን ተማሂርና። ከምዚኣ ገይረ እዚኣ ከዓ ፍልይቲ ኣጋጣሚ ዘይትርስዓኒ ኣብ እንዳ መወልዳን ማለት እዩ። ነርስ ሰናይ፣ ገለ ሓሓሊፉ ዝረአ ኣሎ፣ ንንስቶም ባዕሎም ዝገላግሉ ሰብ ሞያ ሕክምና። እዚ ከመይ ዝረአ እዚ? ነብስ ንበዓልቲ ቤትካ ከተገላግል ማለት እዚ ፅቡቅ እንዲ ከምኡ ይኮነ። ዋላ ሕጂ እቲ ህዝብና እንታይ ይብለካ፣ እንዳ ሓራሳት ኣለኹ ተራ ዋላ ኣብኡ ዘሎ ሰብ ከምዚ ሪጋ ደድልዮ ወይ ገለ ገለ ኣይኮነን። ኣብኡ ዘሎ ሰብ እታ ናቱ ቆልዓ እንዳተቐልቀለ ኩነታት ኣደ እንዳረኣየ እቲ ብኡ ዘሎ ሰብ ተመዲቡ ስለ ዘሎ ክሕርሶ ምዃኑ ርዱእ እዩ። ሕጂ ብገንባሪት ህዝብና እንዳ ሓራሳት ዝሰርሕ ኣለኻ እንድሕር ሰሚዑ ሰዓት 2 ለይቲ ይኹን ዋላ ገለ ቴሌፎን ድውለልካ። እንታይ ደኣ ከምዚ ሰበይቲ ትሓርስ፣ እቶም ኣብኡ ዘለዉ እኹላት እዮም። ሓፈሻዊ ከዓ ምሕራስ ጥራይ ዘይኮነ ንናትካ ሪላቲቭ፣ ንናትካ መቕረብ ሰበይትኻ ትኹን፣ ደቅኻ ኩኑ፣ ኣቦኻ ኩኑ፣ ኣዴኻ፣ እቲ ንዓኻ ኣብ ካልእ ህውተታታት ስለ ዘእትወካ፣ ዋላ በቲ ሕክምናዊ ዓይኒ ክትሪኦ ከለኻ እውን ካብ እስኻ ክትገብሮ ካልእ ሰብ ክሓልፎ እቲ ጉዳይ ይሓይሽ። ኣማራፂ እንተለካ ማለት እዩ። እወ፣ ኣማራፂ እንተለካ። ንበዓልቲ ቤትካ ከዓ ፍሉይ ነገር ከዓ ምስ ሕርሲ ዝተኣሳሰር ከዓ እንታይ ኣሎ መሲልካ? ኣባኻ ዲፐንደንት ትኸውን። ፅግዕተኛ። ኣባኻ ፅግዕተኛ ትኸውን። እቲ ድፍኢ፣ እቲ ፕሮሰስ፣ እቲ ካብ ኣዴታታ ዝወረሰቶ እቲ ባህሪ ክንዲ ተተግብሮ ኩሉ ነገራ ናባኻ ክስታይ ክትከውን እያ። ስለዚ ግበሪ ገለ ጸሊእካየን ወይ እንታይ ባህላ ኣይኮንካን። ገጽ ሰይድካየን ኣባኻ እየን ፅግዕተኛ ዝኾና። ሕጂ ግበሪ ድፍኢ ገለ ትብለን እየን ነቲ ናይ ኣዴታተን ክስታይ ባዕለን እንታይ ባህል ዝገብሮ ባዕለን ክገብሮ ዝግበአን። ስለዚ ተመራፂ ይኮነን። ተመራፂ ይኮነን። ምናልባት ኣብ ንስኻ ኣብ ደገ ፍሉይ ኩነታት ጸኒሕካ፣ ሕጂ በዓልቲ ቤትካ ኮይና ኣብ ደገ ጸኒሕካ ከም ሰብካ፣ ከም ካልኦት ኣቦታት ዕምባባኻ ሒዝካ፣ ገሌኻ ሒዝካ ክትቅበል እያ እምበር፣ በዓልቲ ቤትካ ክትሕርሳስ ሓደ ንዓኻ እውን እንተቓንዛኣት ገሊኣ ኣላ እታ ቁርብ ናይ ሕልፍ ትብል እያ። ሕልፍ ትብል እንድያ። ብሓፈሽኡ ኸ ደቂ ኣንስትዮ ደቂ ተባዕትዮ ክገላግልወን ዶ ይመርጻ ወይስ ከምአን ደቂ ኣንስትዮ? ኣንቲ እንታይ ኣላ መሲልካ? ዋላ እዚ ኣብ ኩሉ ኣስመራ ዝዝረብ እዩ። ቧ፣ እቶም ኣወዳት እዮም ብሩኻት፣ እተን ኣዋልድ ገለ ገለ ኣብ ኩሉ ኮመን እዩ እዚ ዘረባ ትሰምዕ ኢኻ። ሓፈሻዊ ግን እቲ ግበሪ ምባል እቲ ሕጂ ፍሉይ ነገር ዝገብሮ ኣብ እዋን ሕርሰን ትቕረጽ እንተ ደኣ ኣላ፣ ትቑንዞ እንተ ደኣ ኣላ፣ እዛ ኣደ እዚኣ ብኣና ጽቡቕ ኣላ ማለት እዩ። እንተ ደኣ ደይ እቲ ቅልውላው ዝበሃል፣ እቲ ሌበር ዝበሃል እንተ ደኣ ደየለ ኮይኑ ግን it have something፣ ገለ ነገር ኣሎ። ሕጂ ትቕረጽ ተላ፣ ኡይ ትብል ኣላ፣ ገለ ባህሪ እዩ። ሰብ ከም ዝበልካ ከቢድ እንታይ ይበሃል እዩ፣ ንዓኻ ግን ጽቡቕ ኣላ። ካብቲ ካልእ ሰብ ቁንዞ ተሎ፣ ኣንቲ ፔን ሂብካ ዲኻ ገለ፣ ገለ ነቲ ንዑ ትሪት ንዑ ክትፍውስ ኢኻ። ኣባና ግን ትቕረጽ ተላ ኣላ፣ ጽቡቕ ኣላ ማለት እዩ። ሕጂ ኣዋልድ ከኣ ኣጓል ንጓል ብባህሪኤን ቁሩብ ናይቲ ተፈጥሮ ደናደና እየን። ክስታይ ክህልወን ይኽእል ይኸውን። እዋ። እምበር ሓፈሻዊ ወዱ ጓሉ ተማሂሩ እዩ። እታ ግበር ዝበላ፣ ግበር ምባል ከኣ ንባዕላ እታ ኣደ እውን ግበር ክብላ ወድን ጓል ግበር ክትብላን ፈላልየ ነይሩ ይኾና። እምበር ኩሉ ሓደ እዩ እቲ ክስታይ። እቲ ግበር ክትብላ ከኣ ጸሊእካያ ወይ ክትሕግዛ ደይትኽእል ኮይንካ ደይኮንካ፣ እቲ መስርሕ እሱ፣ እቲ ማተር ኦፍ እቲ ኔቸር፣ እቲ ተፈጥሮ ክስታይ እሱ ስለ ዝኾነ ብኡ መገዲ እዩ። ካልእ እንታይ ኣሎ ብፍሉይ ትዝክሮም፣ ብፍላይ ኣብ እንዳ መወልዳን ከለኹም? ኣብ እንዳ መወልዳን ከለና ብፍሉይ ዝዝክሮ ብዙሕ ኣጋጣሚታት እዩ ዘሎ። ብዙሕ ኣጋጣሚታት እዩ። ምስ ሕርስን ጥንሲ ብዙሕ፣ ብዙሕ ኣጋጣሚታት እዩ። ብፍሉይ ዝዝከረኒ ግን ሓደ እቶም መምሃራንና ብጣዕሚ እየ ዘመስግኖም። ሓፈሻዊ እቶም ነርስ መወልዳን ዝመሃሩኒ፣ ብፍላይ ከዓ እታ ናይ መወልዳን ትምህርቲ ዝመሃሩኒ መምህር ብርሃነ፣ መምህር ገሬ፣ ብፍላይ ኣጸቢቐ ዝዝክሮምን ዘመስግኖምን እየ። ሓቂ ይሓይሽ እውን ኣብ ሃገር ሙሉእ በዞም ሰባት እዚኣቶም ዝሓለፈ መወልዳን እዩ ዘሎ። ስጋዕ ሕጂ ነታ ሃገር በቲ ሞይኦም ፐርፌክት ኮይኖም ከዓ ይሰርሑ ኣለዉ። ሕራይ ሰናይ፣ ሕጂ ካብ መወልዳን ቀይርካ ኢኻ ዘለኻ። እዋ። እስኪ ድሕሪ መወልዳን ናበይ ናበይ ኣበልካ? ድሕሪ መወልዳን ንቑሩብ ግዜ ኣብ ሓሊበት ጸኒሐ፣ ሕጂ ኣብ መዓስከር ደንደን ኣብ እንዳ ስንኩላን ሓኪም ሆስፒታል ኣብኡ ሓኪም ኮይነ ይሰርሕ ኣለኹ። ሕራይ እሞ፣ ነርስ ሰናይ፣ ካብ ተመክሮኻ ብፍሉይ ትጠቕሶ ስለ ዘዕለልካና ብስም ተኸታተልቲ ኤሪትሪያን ሚድያ ኔትወርክ ነመስግን። ብጣዕሚ የመስግን ዮናስ ሓወይ።